ጸልዩ በእንተ ሰላም ፍጽምት ወፍቅር ታምሩ በበይናቲክሙ በአምሃ ቅድሳት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፍ ሩት መእተዊ እዚ ሰላም ፍቅርን ዘለዎ ዛንታዚ በቲ ህውከትን ናዕብን ዝመልኦ ዘመን መሳፍንቲ ዝኾነ ዛንታ ሓንቲ ሞዓባዊት ሰበይቲ እዩ። ሩት ናብ ሓደ እስራኤላዊ ተመርዓወት፣ ግናኸ ሰብኣያ ሞተ። እንተኾነ ሩት በቲ ንሓማታ ዝነበራ ፍቅርን ንኣምላኽ እስራኤል ዝሓደራ እምነትን ካብ ሓማታ ኣይትፈልየትን። ኣብ መወዳእታ ከዓ ናብ ሓደ ካብቶም ኣዝማት ሰብኣያ ተመርዓወት። ከምዚ ኢሉ ድማ እቲ ዓብይ ንጉስ እስራኤል ዝነበረ ንጉስ ዳዊት ካብ ዘርአ ተወልደ። ኣብ መጽሓፍ መሳፍንቲ ህዝቢ እግዚአብሔር ካብ ኣምላኾም ክርሕቑ ከለዉ መዓት ከም ዝወርዶም ንርኢ። ኣብ መጽሓፍ ሩት ከዓ ሓንቲ ናብ ኣምላኽ እስራኤል ዝመጸት ጓና ሰበይቲ ከመይ ዝበለ በረኸት ከም ዝዓሰላ ኣብ ማእኸል ህዝቢ እስራኤል ድማ ሕብረት ከም ዝረኸበት ነንብብ። ምዕራፍ 1 ናእምን ሩትን። በቲ መሳፍንቲ ዝገዝኡሉ ዝነበረ ዘመን ኣብታ ሃገር ጥሜት ኮነ። ሓደ ሰብኣይ ከዓ ምስ ሰበይቱን ምስ ክልተ ደቁን ካብ ቤትልሔም ናይ ይሁዳ ኣብ ምድሪ ሞዓብ ክቕመጥ ከደ። ስም እቲ ሰብኣይ ኤሊሜሊክ፣ ስም ሰበይቱ ከዓ ናእሚ፣ ስም ክልቲኦም ደቁውን ማሕሎንን ኪልዮንን ይበሃሉ ነበሩ። ንሳቶም ኣብ ቤትልሔም ናይ ይሁዳ ዝቕመጡ ኤፍራታውያን ነበሩ። ናብ ምድሪ ሞዓብ ከይዶም ከዓ ተቐመጡ። ኤሊሜሊክ ሰብኣይ ናእሚ ድማ ሞተ። እሞ ንሳ ምስ ክልቲኦም ደቃ ተረፈት። ንሳቶም ከዓ ሓንቲ ዖርጳ ዝስማ ሓንቲ ከዓ ሩት ዝስማ ሞዓባውያን ኣንስቲ ኣእተዉ። 10 ዓመት ዝኣክል ኣብኡ ምስ ተቐመጡ ማሕሎንን ኪልዮንን ክልቲኦም ሞቱ። ናእሚ ድማ ሰብኣያን ክልቲኦም ደቃን ስለ ዝሞቱ በይና ተረፈት። ሽዑ ንሳ ኣብ ምድሪ ሞዓብ ከላ እግዚአብሔር ንህዝቡ ከም ዝረድኦም እንጌራውን ከም ዝሃቦም ሰምዐት እሞ ምስ ክልቲኤን ኣንስቲ ደቃ ካብ ምድሪ ሞዓብ ክትምለስ ተዳለወት። ምስ ክልቲኤን ኣንስቲ ደቃ ከዓ ካብታ ዝነበረታ ቦታ ወፂኣ ነታ ናብ ምድሪ ይሁዳ እትወስድ መገዲ ሓዘት። ናእሚ ከዓ ንክልቲኤን ኣንስቲ ደቃ ኪዳ ነፍስ ወከፍክን ነናብ ቤት ኣዴኽን ተመለሳ፣ ከምቲ ነቶም ሙታንን ንኣየን ምሕረት ዝገበርክናኦ እግዚአብሔር ንኣኻትክን ምሕረት ይግበረልክን። ነፍስ ወከፍክን ኣብ በቤት ካልኣይ ሰብኣይክን እግዚአብሔር ዕረፍቲ ይሃብክን በለተን። ሽዑ ሰዓመተን ንሳተን ከዓ ድምፀን ዓው ኣቢለን በኸያ። ኣይፋልናን ምሳኺ ደኣ ናብ ህዝቢ ንኸይድ በላኣ። ናእሚ ግና ደቀየ ስለምንታይ ከምሳይ እትኸዳ ተመለሳ ደኣ ደጊምዶ ሰብኡትክን ዝኾኑ ደቃ ኣብ ከርሰይ ኣልዮምኒ ደቀየ ሰብኣይ ከይምርዖ ኣሪገየ እሞ ኪዳ ደኣ ተመለሳ ተስፋ ኣለኒ እኳ እንተዝብልሲ ኣረ ሎሚ ለይቲ እኳ ሰብኣይ እንተዝረክብ ኣወዳትካ እንተዝወልድ ንሳቶም ክሳዕ ዝዓቢዶ ክትጸንሓ ኢኽን ምእንቲ እዚ ከይተመርዓኽንዶ ክትነብራ ኢኽን ኣይፋልክን። ደቀየ ኢድ እግዚአብሔር ቀጺዕና ኣሎሞ ካብ ንኣኻትክንሲ ንኣይ ኣዝዩ
أزيو نأي يمرر بلتن شعو مليسن دمسن عاو أبيلن بخيا عربان حامتا دحن كوني إلى سعمتا روت جنام ساعات تسقعت نعم دما سبيتي حمودكي إنها ناب هزبان ناب أملاخان تمليسا نسخون ددحر سبيتي حمودكي تملسي بلتا روت جنا نأخي حاديقة ندحريت كملس قدي أيتبلني ناب اتخديو أخيد أب اتحادريو خاء حدر هزبخي هزبي أملاخ كدما أملاخي إيو أبتا اتموت الله أموت أب أدما أقبر أنا بموت انت زي كوينو كاباخي انت تفليه እግዚአብሔር ባዕሉ ይውፅዓኒ በለት ናእሚ ሩት ምስ ኣኽት ከይድ ከም ዝቆረፀት ምስ ረኣየት ምዝራብ ሓደገቶ ናብ ቤትልሄም ክሳዕ ዝበፅሓ ክልቲኤን ከዳ ናብ ቤትልሄም ምስ ኣተዋ ብዘሎ ህዝቢ እታ ከተማ ተገሪሙ ወፀ እተን ኣንስቲ ከዓ እዚኣስ እምበርዶ ናእሚያ በላ ንሳ ድማ እቲ ኩሉ ዝኽእል ህይወተይ ብዙሕ ከም እትመርር ገይርዋ እዩ እሞ ማራድ አበላን እንበር ናአምስ አይትበላኒ ከይድ ከለኹ ሙሉእ ዘይጉዱል ነበረኒ እግዚአብሔር ካ ጥራየይ መለሰኒ እግዚአብሔር ካብ መስከረለይ እት ኩሉ ዝኽእል ድማ ካብ ኣኽፋአለይ ከስለምንታይ ናአሚ እትብላኒ ኣለኽን በለተን ናአሚ ተመልሰት ሩት እታ ሞዓባዊት ሰበይቲ ወዳ ከአምስኣ ነበረት ንሳተን ኣብ ቤትልሄም ምስ በጽሓ መጀመርታ ዓጺድ ስገም ነበረ معرف كلتا روتن بوئيزن بوئيز بحال زمد إلي ملك سبعان نعمي هابتامن مرؤين سبعي نبرم روت اتام أباوي الدمان نعمي زفقر اللي بعال قرات انت رخبكوس كيدا خقرم بلتا نعم خاا كيدو قوالي بلتا نسا خيدا ناب قرات آتيا ددحري اتوم عصادو تقرم جمرت اتقرات اتي خاء انه نايتي زمد إلي ملك زخون بوئيز نبرم انه دما بوئيز كابيت لهم متينو توم عصادو اغزابيهر مساخاتكم يخون بلوم نساتهم كا اغزابيهر يبارخكا بلوم بوئيز دمانتي ابلعلي اتوم عصادو تمزيز نبر جلياو اذا مرعت زي اناي من يابلوم اتي ابلعلي اتوم عصادو تمزز جلياو خا نسامس نامي كام مدري مؤاب زتملست مؤاباويت مرعات يا ددحري اتوم عصادو امونغو اندا اتي قري مودو كاري بلتني حج يا قرب ابص لا عريفا زلامبر نغو مس مصت كسا حج دو اي بلتن إلو ملسم شعوبو إز نروت سمعي إذا قوالي كتقرمي إلكي ناب كالقرات اي تخيدي مس إذن جزءاتي دقال جيبي إمبر كابزي أي تحلفي أبيناي قرات كم زعات دوري إخي دد حريهم صعبي نتون جزءاتي كيتون كيخي عزيز يوم اللهو مس أما أخدم ما نبتي تون جزءاتي كديهم زستيلو عتروتات كيد كيستي بلام شعون السابقز أنا مدري تدفئة سجدتلو أنا وسنتنيا خنسي بأي كتقدس زدل خاص كمي إلى أب كرميخا مغوس رخبكو بلتوم بوئيز دما اتي دحري موت سب ايكي نحماتكي زغبركيون أبوخن أديخن استولد كلا مدرن كمز حدكي قدم ناب زي تفلت إيو هزبي دما كمز متاخي أتبي أم نجيرو من ألو إغزابير كم قبرخي هابكي عصبخي خاء كابتي حلواء دلي خز متخيو زلخي إغزابير أملاخ إسرائيل ملو يخون إلو مل سلام نساخا قويتاي كم حانتي كابتن جزءاتكا أقوى زي كونكوس نجزئتخا تزاربكا أتسأنانيعكاني إخامو دحر حجون أبك إدميخا موغوس كركب تسفى ألوني بلت جزي مساح مسكونة بوئيز نابز قرابي أمو انجيرا أوريسكي أبزيز أبحي إناطلقكي بالعبالام نسا دما أبطقاتهم عصارو تقمتت تبو السويت كأهبا نسا دما بلعت تقيباون أترفت كتقرم مستنسأ دما بوئيز نتوم جزعاتو أما أخل اندأتي اكوا انتقرمت أي تحفروا
ካብ ዕትርቲ መስሒቅኩም ከኣ ክትኣርዮ ሕደጉላ እምበር ኣይትኸሩ ኢላ ኢሉ ኣዘዞም ኣብቲ ግራት ከኣ ክሳዕ ምሸት ቀረመት ነቲ ዝቐረመት ድማ ዘበጠቶ ሓደ 10 ኪሎግራም ስገም ከኣ ኾነ ጸይራቶ ከኣ ናብ ከተማ ኣተወት ሓማታ ድማ እቲ ዝቐረመቶ ክንደይ ከም ዝኾነ ረኣየት ሩት ከኣ ነቲ ተረፍ ጽጋባ ኣውጽያ ሃበታ እታ ሓማታ ከኣ ሎሚ ኣበይ ቀሪምኪ ኣበይ ከዓይኺ እቲ ዘስተብሃለልኪ ብሩኽ ይኹን በለታ ንሳ ከኣ ስም እቲ ሎሚ ምስኡ ዝዓየኹ ሰብኣይ ቦኤዝ እዩ ኢላ ምስ መን ከም ዝዓየየት ንሓማታ ነገረታ ናእሚ ንሰበይቲ ወዳ እቲ ንህያዋንን ንሙታንን ምሕረቱ ዘይገደፈ እግዚአብሔር ንቦኤዝ ይባርኮ በለት መሊሳ ድማ እዚ ሰብኣይ እዚ መቕርባና እዩ ንሱ ካብቶም ዝረድኡናን ዝወርሱናን እዩ በለታ ሩት እታ ማኣባዊት ከኣ ንሱስ ብዘሎ ዓጺደይ ክሳዕ ዝውድኡ ምስቶም ግዛኣተይ ልገቢ ኢሉኒ በለታ ናእሚ ድማ ንሩት ሰበይቲ ወዳ ጓለይ ኣብ ካልእ ግራት ዝኾነ ሰብ ከይደፍረክስ ምስተን ግዛኣቱ ክትወፍሪ ጽቡቕ እዩ በለታ ዓጺድ ስገም ዓጺድ ስርናይ ክሳዕ ዝውዳእ ከኣ ምስተን ግዛኣት ቦኤዝ ኮይና ትቐርም ነበረት ምስ ሓማታ ድማ ትቕመጥ ነበረት ምዕራፍ 3 ሩትን ቦኤዝን ኣብ ዓውዲ ናእሚ ድማ ንሩት ጓለይ ብጽቡቕ ምእንቲ ክትነብርስ ሓዳር ክረኽበልኪ ይግብኣኒ እዩ ሕጂ ከኣ እቲ ምስተን ግዛኣቱ ትውዕሊ ዝነበርክ ቦኤዝ ዘመድናዩ እንሆ ንሱ ሎሚ ለይቲ ስገም ኣብ ዓውዲ የዝሮ ኣሎ እምበኣርሲ ተሓጺብክን ሽቱ ተቐቢእኽን ክዳንኪ ተኸደኒ እሞ ናብቲ ዓውዲ ውረዲ በሊዑን ሰትዩን ክሳዕ ዝውድእ ግና ኣይትረኣዮ ኣበይ ከም ዝድቅስ ፍለጢ ምስ ደቀሰ ኸይድኪ ብሸነኽ እግሩ ቀሊዕኺ ደቅሲ ንሱ ከኣ እትገብርዮ ክነግረክዩ በለታ ሩት ድማ ዝበልክኒ ኩሉ ክገብር እየ በለታ ናብ ዓውዲ ወሪዳ ድማ ከምቲ ሓማታ ዝኣዘዘታ ኩሉ ገበረት ቦኤዝ በልዐን ሰተየን ባህውን በሎ ኣብ ጸግዒ ቅሚጦ ክድቅስ ከኣ ኸደ ሽዑሩት ቀስ ኢላ መጽያ ብሸነኽ እግሩ ቀሊዓ ደቀሰት ፍርቂ ለይቲ ምስ ኮነ ከኣ ቦኤዝ ሰንቢዱ ተበራበረ ምስ ተገምጠለ ድማ እንሃ ሰበይቲ ኣብ እግሩ ደቂሳ ነበረት ንሱ ከኣ መን ኢኺ ኢሉ ሓተታ ንሳ ድማ ኣነ ሩት ግዝእትኻ እየ ንስኻ ረዳእን ወራስን ስለ ዝኾንካ ጫፍ ክዳንካ ኣብ ልዕሊ ግዝእትኻ ዘርግሕ ኢላ መለሰትሉ ቦኤዝ ከኣ ኣትጓለይ ደድሕሪ ሃብታማት ኮነ ድኻታት መንእሰይ ስለ ዘይሰዓብኪ ካብቲ ቀዳማይ ለውሃትኪ እቲ ዳሕራይ በሊጹ እዩሞ እግዚአብሔር ይባርኽኪ ሕጂ ድማ ጓለይ ኣይትፍርሂ ለባም ሰበይቲ ሙኻንኪ ኩሎም ደቂ ዓደይ ስለ ዝፈልጡ ዝበልክዮ ኩሉ ክገብረልክየ ሕጂ ከኣ ሓቂዩ ኣነ ወራሲ እየ ግናኸ ካባይ ዝቐርብ ወራሲ ኣሎ ንሎሚ ለይቲ ሕደሪ ጽባሕ ድማ ንሱ እንተወረሰኪ ጽቡቕ ይውረስኪ ክወርሰኪ እንተ ዘይደለየ ግና ኣነ ከም ዝወርሰኪ ብህያው እግዚአብሔር እምሕል ኣለኹ ሕጂ ግና ክሳዕ ዝወግሕ ደቅሲ በላ ክሳዕ ዝወግሕ ድማ ኣብ እግሩ ደቀሰት ንሱ ሰበይቲ ናብ ዓውዲ ከም ዝመጸት ኣይፈለጥ ኢሉ ስለ ዝነበረ ገና ኸይወግሐ ከሎ አንጊሃ ተንሰአት ቦኤዝ ግና እቲ ተኸዲንክዮ ዘለኽ ነጸላ ሃቢ ዘርግሕዮ በላ ንሳ ድማ ዘርግሓቶ ንሱ ኸ 20 ኪሎግራም ዝኸውን ስገም ሰፊሩ ኣሰከማ ናብ ከተማ ኸ ኣተወት ናብ ሓማታ ምስ መጸት ከኣ ከመይ ኮነ ጓለይ በለታ ሩት ከኣ እቲ ቦኤዝ ዝገበረላ ኩሉ ነገረታ ኣብ ሓማትኪ ጥራይ ኢድኪ ኸይተኣቱ ኢሉ እዚ 20 ኪሎግራም ዝኸውን ስገም እዚ ሂቡኒ ድማ በለታ ናእሚ ኸኣ ቦኤዝ ነዚ ነገር ዝሎሚ ከይወድኦ ኣይዕርፍን እዩሞ
እቲ ነገር ከመይ ከም ዝውዳእ ክሳዕ ትፈልጢ ስቕበሊ ጓልይ በለታ ምዕራፍ 4 ቦኤዝ ንሩት ከም ዝተመርዓዋ ቦኤዝ ድማ ናብ ባይቶ ኣብ ኣፍ ደገ እታ ከተማ ኸይዱ ኮፍ በለ እንሆ ኸኣ እቲ ቦኤዝ ብዛዕባኡ ዝተዛረበሉ ወራሲ ይሓልፍ ነበረ ንኡኡ ድማ ኣታመን ኢኻ ኣልግስ እሞ ኣብዚ ተቐመጥ በሎ ንሱኻ ኣልጊሱ ተቐመጠ ቦኤዝ ድማ ካብ ዓበይቲ እታ ከተማ 10 ሰብኣይ ጸዊዑ ኣብዚ ተቐመጡ በሎም ንሳቶም ከዓ ተቐመጡ ሽዑ ነቲ ወራሲ እዛ ካብ ምድሪ ሞዓብ ዝተመልሰት ናእሚ ነቲ ምድሪ ኤሌሜሊክ ሓውና ክትሸጦ ደልያ ኣነ ድማ ኣብ ቅድሚ እዞም ተቐሚጦም ዘለዉ ኣብ ቅድሚ ዓበይቲ ህዝበይን ክትዕድጎ ዝግብኣካ ንስኻ ምዃንካ ክነግረካ ጉብአ እዩ ብጀካኻ ወራሲ የልቦን ብድሕሪኻ ኸኣ ኣነ እዮሞ ትዕድጎ እንተ ኾይንካ ዓድጎ ዘይትዕድጎ እንተ ኾይንካ ግና ክፈልጥ ንዓይ ንገረኒ በሎ ንሱ ኸኣ ክዕድጎ የበለ ቦኤዝ ድማ በታ ነታ ግራት ካብ ናእሚ እትዕድገላ መዓልቲ እቲ ርስቱ ብስም እቲ ምዉት ምእንቲ ክጽዋዕ ንሩት እታ ሞዓባዊት ሰበይቲ እቲ ምዉት ክትወስዳ ኢኻ በሎ እቲ ወራሲ ድማ ርስተይ ከየበላሹስ ኣይወርሳኔ ክወርሳ ኣይክእልን እዮሞ ንስኻ ውረሳ በሎ ቀደም ኣብ እስራኤል ኣብ ምውራስን ኣብ ምልዋጥን ኩሉ ነገር ምእንቲ ክጸንዕ ሰብ ሰኣነ ኣውፂኡ ነቲ ብጻዩ ክህቦ ልማድ ነበረ በዚ ድማ ኣብ እስራኤል ኩሉ ነገር ይጸንዕ ነበረ እቲ ወራሲ ኸኣኑ ቦኤዝ ንስኻ ዓድጎ ኢሉ ሳእኑ ኣውፀ ቦኤዝ ከኣነቶም ዓበይትን ንኹሉ ህዝብን ናይ ኤሌሜሊክ ዝነበረ ኩሉ ናይ ክልዮንን ናይ ማሕሎንን ዝነበረ ድማ ኩሉ ካብ ናእሚ ከም ዝዓደግክዎ ሎሚ ንስኻትኩም ምስክር ኢኹም ስም እቲ ምዉት ድማ ካብ ማእኸል ኣሕዋቱን ካብ ዝኽሪ ዓዱን ከይጠፍእ ርስቲ እቲ ምዉት ብስሙ ምእንቲ ክጽዋዕ ኢለ ንሩት እታ ሞዓባዊት ሰበይቲ ማሕሎን ሰበይተይ ክትኮነኒ ከም ዝወሰድክዋ ሎሚ ምስክር ኢኹም በሎም እቶም ኣባይቶ ኣብ ኣፍ ደገ ከተማ ተቐሚጦም ዝነበሩ ኩሎም ህዝብን ዓበይትን ከዓ ምስክር ኢና ነዛ ናብ ቤትካ እተኣቱ ሰበይቲ እግዚአብሔር ከምተን ብሓደ ኾይነን ንቤት እስራኤል ዝሃነጻ ከም ራሄልን ልያን ይግበራ ንስኻ ከዓ ኣብ ኤፍራታ ሰስን ኣብ ቤትልሔምን ስሙ ይኩን ነቶም ካብዛ መርዓት እዚኣ ዝውለዱ እግዚአብሔር ይባረኸልካ ስድራኻ ድማ ከምቲ ካብ ይሁዳን ካብ ትእማርን ዝተወልደ ስድራ ፋሬስ ይግበረልካ በሉ ወለዶ ዳዊት ሽዑ ቦኤዝ ንሩት ወሰዳ ንሳውን ሰበይቱ ኾነት እግዚአብሔር ከዓ ባረኻ እሞ ጠነሰት ወድውን ወለደት እተን ኣንስቲ ከዓ ንናእሚ ሎሚ ወራሲ ኣይከለኣክን እሞ እግዚአብሔር ይባረኽ እዚ ቆልዓ እዚ ድማ ኣብ ኩሉ እስራኤል ይሰመ እታ እተፍቅረክን ካብ 7 ወዲ እትበልጽን ሰበይቲ ወድኺ ወሊዳቶ እያሞ ንሱ ነፍስኺ ዘሐድስን ኣብ እርግናኺ ዝረድኣክን ክኾነልክዩ በላኣ ናእሚ ድማ ነቲ ህፃን ወሲዳ ሓቆፈቶ ሞግዚቱውን ኮነት እቶም ጎረባብታ ከዓ ንናእሚ ወዲ ተወሊድላ ብምባል ኢዮቤድ ኢለን ሰመያኦ ንሱ ኣቦ እሰይ ከዓ ኣቦ ዳዊት እዩ ወለዶ ፋሬስ እምባር እዚ ዝስዕብ እዩ ፋሬስ ንኤስሮም ወለደ ኤስሮም ንኣራም ወለደ ኣራም ንኣሚናዳብ ወለደ ኣሚናዳብ ንነአሶን ወለደ ነአሶን ንሰሎሞን ወለደ ንሰልሞን ወለደ ሰልሞን ንቦኤዝ ወለደ ቦኤዝ ንኢዮቤድ ወለደ ኢዮቤድ ንእሰይ ወለደ እሰይ ከዓ ንዳዊት ወለደ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን